ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ብናይ ቴክኒካዊ ምኽንያት ይቕረታ እንዳሓተትና፣ ኣጋጣሚ ወፂኣ ጸኒሓ ካብ መስመር ተመሊስናኩም ኣለና። ናይ ሎማዓንቲ መደብና ወግዒ ስፖርት ድማ ብሉጽነት ቶተንሃም ክሳብ ኣበይ እዩ ክበጽሕ ዝብል፣ እታ ካልኣይቲ ድማ ብዛዕባ ናይ ክሪስቲያኖ ሮናልዶ ሰብ ድዩ ናይ ጎል ማሽን ትብል እያ። ነዚአን ናይ ሎማዓንቲ ወግዒ ስፖርት ኣለና። እስከ ክቡራት ተኸታተልቲ ከመይ ኣሎ መስመር እስከ ረእይዋ? ዋን ዋን ጸሓፉለይ እስከ፣ ክሳብ ሽዑ ክምልሰኩም እየ። እዛ ሲነማ ሰመረ ከስምዓኩም እየ። ሸር ከኣ በልዎ፣ ላይክ፣ ሸር፣ ላይክ፣ ሻይክ። እታ ወዲ ሸር በሎ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሕራይ ንኺድ ብእምነት ናብቲ መደብና ናይ ሎማዓንቲ ኣቕሪብናዮ ዘለና መደብ። እዘን ዝተቐረቡ እየን። እዞም ድሒርኩም ዝኣተኹም ዘለኹም ከኣ ኣብ ታሕቲ ብታሕቲ ይሓልፍ ኣሎ እቲ መደባት ድማኒ። ብሉጽነት ቶተንሃም ክሳብ ኣበይ እዩ ክበጽሕ? እታ ካልኣይቲ ከኣ ክርስቲያኖ ሮናልዶ ሰብ ድዩ ናይ ጎል ማሽን ትብል እያ። በርከ ኣብዚ ዝሓለፈ ናይ ኣህጉር ጸወታታት ናይ ኣውሮጳ ኳሊፋይ ጎላት ኣእትዩ ብብዝሒ ሪከርድታት እንዳሰበረ እንዳኸደ እዩ ዘሎ። ሕጂ ናብተን ሕቶ ናይ መጀመርያ ኣቕሪበልካ ዘለኹ። ቅድሚኡ ኸኣ ሶሪ፣ ቅሬታ። በዚ ናይ ኮኔክሽን ምቁርራጽ እኳ እዩ ተኣቢልና። ንብእምነት ሓውና ድማ ብሽመይን ብሽም ሲነማ ሰመረ እንኳዕ ብደሓን መጻኻ እብለካ። እንኳዕ ደሓን ጸናሕካ ሰመረ። ሶሪ፣ ይቕሬታ፣ ኣብ መንጎ እንድያ ነጢሩ ወጺኡ እቲ ኮኔክሽን፣ ዛስዋ ይቕሬታ። ያ፣ ያ፣ ንዓኻ እውን። It's okay. እታ ሕቶ ደጊመ ክሓተካ፣ ድሕሪ ናይ ሃሪ ኬን ምኻዱ ናብ ባየር ሙኒክ ናይ ቶተንሃም ከምዚ ንሪኦ ዘለናስ ኣይተጸበናዮን። በቃ እቲ ጎል ዶ እቱ ከይዱ ኣሎ ምስ በልናዮስ፣ ትሪኣ ኣለኻ ኣብ ቅድሚት መጺኣ ኣላ። ድሕሪ ኬንስ ኣኺልዋ ዝተባህለ ቶተንሃም በንጻሩ መራሒት ፕሪመራ ሊጋ ኮይና ኣላ ምስ ኣርሰናል ማለት እዩ፣ ተመዓራርያ ብነጥቢ። ሕጂ ብመሪሕነት እንታይ እዩ እቲ ምስጢር ናይዚ ብውጽኢት ብጽባቐ ጸወታን ዝተለወጠት ቶተንሃም? እንታይ እቲ እስከ ገለ በለና እስከ ብዛዕባ ናይዛ ቶተንሃም። ያ፣ ከምቲ ቀዲምና ጀሚርናዮ ዝጸናሕና ክደግሞ ተመሊሰ። እንታይ እዩ እቲ ቶተንሃም ከም ክለብ ሲ እንታይ ዓይነት ክለብ እያ? ሕጂ ሓደ ክለብ እንታይ ዓይነት ዓወታት ኣመዝጊቡ ገለ ጥራይ ዘይኮነ ብዙሕ ነገር እዩ ዘማልእ። ክለብ ክትብል ከለኻ እቲ ናቱ ኢንፍራስትራክቸር ዝውንኖ፣ እቲ ዕቤት ብዙሕ እዩ ማለት እዩ፣ እቲ ኢኮኖሚ ገለ። ሶ ቶተንሃም ካብቶም ዓበይቲ ክለባት ናይ ኢንግላንድ ጥራይ ዘይኮነት ናይ ኤውሮጳ ዓበይቲ ክለባት እያ። ብታሪኽ ብብዙሕ መንገዲ ካብተን ዓበይቲ ክለባት እያ። እቲ ዝሃነፅዎ ስታዲየም ከዓ ኣብዚ ቀረባ ግዜ ዝኣተዎ ስታዲየም ኣዝዩ ዓብዪ፣ ድሕሪ ዌምብለይ ኦልድትራፎርድ ቴልካ ናቶም ሜዳ እዩ ዝዓበየ ዘሎ። ዌምብለይ ስጋብ 90,000 ዝኾኑ ተዓዘብቲ ይሕዝ። ኦልድትራፎርድ I think 75,000 ገለ መለን ይሕዝ። ናይ ቶተንሃም ድማ 62,062 ወናብር ዘለዎ ኣዝዩ ዘመናዊ ዝኾነ ስታዲየም ሃኒፆም ነዚ ሓድሽ ዘመን ወይ ድማ ነዚ ምዕቡል ዘመን ናይ ኩዕሶ እግሪ ብዝግባእ ዝተዳለወት ጋንታ እያ። ብድሕሪኣ ናይ ኢማራትስ ኣሎ ማለት እዩ። እታ ክለብ ኣብ መንጎ ስታዲየም ናይ ቶተንሃምን ኤሚሬትስን ናይ 6.4 ኪሎ ሜትር ፍልልይ ጥራይ ዘሎ ኣብ መንጎ ዘን ኣዝየን መተሃላለኽቲ ምዃነን ብብዙሕ መንገዲ ዝግለጻ ጋንታታት ማለት እዩ። ይኹን እምበር እቲ ኩሉ ምትህልላኽ ኣብ መንጎ ዘን ክልተ ክለባት እናሃለዎ እንከሎ ብዓይኒ ዓወታት ግን ምስዛ ለንደናዊት ክለብ ኣርሰናል ምስኣ ዝዳረግ ናይ ዓወታት ወይ ድማ ናይ ዋናጩ ክብርታት ኣይፀንሓን። ቶተንሃም ብፍላይ ኣብዚ ዝሓለፈ እቲ ፕሪምየር ሊግ ብሓድሽ መንገዱ ከም ብሓድሽ ተሓዲሱ ካብ ዝጅምር ብፍላይ ማለት እዩ። ኣርሰናል ምስ ምምፃእ ናይ ቬንገር ብዙሕ ዓወታት ብቅድሚኡ እውን ነይርዎም እዩ። ሶ ነዚ ነገር እዚ ክምልሱ ነይርዎም። ፖቸቲኖ ድማ ከም ክለብ፣ ከም ጋንታ፣ ከም ቲም ዓቢ ነገር ሰሪሑ እዩ ኣብታ ጋንታ። ርኢናዮ ኢና። ምናልባት ብዙሕ እቲ ኣብ ዋንጫ በፂሕካ ዘይምዕዋት፣ ዋንጫታት ምስኣን ብዙሕ ግዜ ክደጋገም ትሪኦ ኢኻ ኣብታ ክለብ ማለት እዩ። ሶ እንታይ እዮም ኢሎም ደምዲሞም ኣብ መወዳእታ? ፖቸቲኖ ዓቢ ስራሕ እዩ ሰሪሑ። ቻምፒየንስ ሊግ ስጋብ ፋይናል ኣብፅሕዋ፣ 1-0 ተሳዒሮም እታ ዋንጫ ክስእንዋ ከለዉ ሊቨርፑል ማለት እዩ። እንታይ እዮም ደምዲሞም ኣብ መወዳእታ? ፖቸቲኖ እቲ ዝገባእ ብዙሕ ነገር ሰሪሑ እዩ። ስለዚ ግን ዓወት ንምምፃእ ግን ሓደ ዓወት ዝፈልጥ ኣሰልጣኒ የድልየና ኣሎ ኢሎም እዮም ሓሲቦም ማለት እዩ። ብድሕሪ ድማ ንዕኡ ካብታ ጋንታ ኣሰናቢቶም ኣብ 2019 ካልእ ኣሰልጣኒ ክቆፅሩ ከለዉ እዚ ነይሩ እቲ ዕላማ። ድሕሪ ፖቸቲኖ ኣብ 2019 ስጋብ ዛ ሕጂ 23 ዘለናያ ሓሙሽተ ኣሰልጠንቲ በፂሖም ኣለዉ። እንታይ እዩ እዚ ሕጂ ብንፁር ዘርእየካ ነገር እንተልዩ ርግኣት ከም ዘየለ እዩ። ወይ እቶም ኣሰልጠንቲ ምስቲ ክለብ ወይ እቲ ክለብ ኣይተሰማምዑምን፣ ወይ ድማ ነታ ክለብ ልክዕ ዝምጥን ኣሰልጣኒ ክመፅእ ኣይከኣለን ማለት እዩ። ሞሪኖ መፂኡ፣ ሞሪኖ ብቻምፒየንስ ሊግ ብፕሪምየር ሊግ ኣብ ዝኸዱ ሊጋት ብዓወታት እንፈልጦ፣ I'm the special one ዝብል ምኩሕ፣ ምምካሕ ጥራይ ዘይኮነ ተመኪሑ ዝገብር፣ ብብዙሕ መንገዲ ጥራይ ብዓወታቱ ብስርሑ ጥራይ ዘይኮነ ብዝህቦ መግለፂታት ኣቓልቦ ማዕከናት ዜና ዓለም ዝስሕብ፣ ብራንድ ዝኾነ ኣሰልጣኒ ናብ ቶተንሃም መፂኡ ዳርጋ እታ ፋይናል ውድቀት ናይ ሞሪኖስ ኣባይ ኣጋጢማ ክትብል ትኽእል ኢኻ ማለት እዩ። ብድሕሪኡ እውን ድሕሪ እቲ ካብ ቶተንሃም ምስ ወፀ ብዝገበሮ ቃለ መጠይቓት በቃ እታ ኣብ ህይወተይ ዝገበርክዎ ዝኸፍአ ወይ ድማ ጌጋ ውሳኔ ንቶተንሃም ከሰልጥን ሕራይ ምባለይ እዩ ድብል ማለት እዩ። ስለዚ ኣይተሳኽዓሉን። ኣብ መጀመርታ ክመፂኡ ብዙሕ ነገር ክገብር ፈቲኑ እዩ፣ እንተኾነ ኣብቲ ጋንታ ክዕወት ኣይከኣለን። ብድሕሪኡ ሮያን ማሶን ማለት ግዜያዊ እዩ ነይሩ። ብድሕሪኡ ኑኖ ኤስፒሪቶ ሳንቶስ ድማ ነቲ ኣብ ወልቭስ ዝሰርሖ ስራሕ ክደግም ናብ ቶተንሃም መፂኡ። ንሱ ድማ ኣይ ፀወታ ኣይ ዓወት ነዊሕ ክኸይድ ኣይከኣለን። ደገፍቲ ቶተንሃም እውን ቀልጢፎም ክእለየሎም ሓቲቶም፣ ተኣልዩ ድማ። ብድሕሪኡ ዓቢ ኣሰልጣኒ ከዓ ልክዕ ከም ሞሪኖ ኮንተ ከዓ መፂኡ። ኮንተ ከም ንፈልጦ ዳርጋ ኣብ ኩለን ጋንታታት ከምዚ ናይ ካብ 3 ዓመት ብዙሕ ዘይሓልፍ ኣሰልጣኒ እዩ። ይመፅእ፣ ቀዳማይ ዓመት ጋንታ ይሰርሕ፣ ካልኣይ ዓመት ይዕወት፣ ሳልሳይ ዓመት ከዓ ተባኢሱ ምስታ ጋንታ ይወፅእ። ከምኡ ዓይነት ባህሪ ዘለዎ ኣሰልጣኒ እዩ። ኣብ ቶተንሃም መፂኡ ንስዎ እንዳ ይፈልጥዎ እዮም፣ ግን በቃ እታ ሓንቲ ዓወት ከምፅእ እሞ ድሕሪኡ ቶተንሃም ናብ መንገዲ ናይ ዋንጫ ክትምለስ ንሱ እዩ ነይሩ እቲ ዕላማ። እንተኾነ ኮንተ እውን ከም ካልኦት ኣሰልጠንቲ ኣይ ብዓወት፣ እቲ ዝኸፍአ ነገር ድማ ፀወታ ናይ ቶተንሃም ከዓ ኣዝዩ እቲ ዝኸፍአ ዓይነት ኣፃወታ፣ ከመይ ዝበሉ ብሉፃት ተፃወትቲ፣ ዓቕሚ ዘለዎም ተፃወትቲ ኣብቲ ጋንታ እንከለዉ፣ ሙሉእ ሓይሎም ኣብ ምክልኻል ገይሮም፣ ብካውንተር ኣታክ ክፃወት ትፍትን ጋንታ፣ ሓሙሽተ ተኸላኸልቲ እንዳገበረ ገለ ኣዝዩ ዋላ ነቶም ደገፍቲ ዘፅልአ ዓይነት ፀወታ ተፃዊቱ። እንታይ ሕጂ ምናልባት ከምኡ ገይሩ ዓወታት እንተደምፅእ ነይሩ፣ ሸለል ምተባህለ። እሱ ዘይምዃኑ፣ ንሱ እውን I don't know። ሕጂ እቲ ብዙሕ ግዜ ክደጋገም ከለኻ ኣሰልጠንቲ ብምልኦም ከዓ ሕማቓት ኣሰልጠንቲ ኮይኖም ወይ ገለ ኣይትብልን ኢኻ። ምክንያቱ ኣብ ካልእ ጋንታታት ዝተዓወቱ ኣሰልጠንቲ መፂኦም ኣብ ሓንቲ ጋንታ እንድሕር ወድቁ ኣለዉ ቢሃይንድ ሓደ ሽግር ኣሎ ማለት እዩ። ስለዚ ብፍላይ ካብ ሌቪ ዝበሃል ኣዝዩ ብመርገፂኡ ኣዝዩ ዝምረር ኣመሓዳሪ ናይ ቶተንሃም፣ ኣብ ገለ ፀቕጢ ወይ ምትእትታው ዶ ይህሉ ኢልካ ክትሓስብ ዝገብር ግን ብዙሕ ዘየዕግብ ነገር ተፈጢሩ። ከምቲ ዝረኣናዮ ኮንተ ድማ ነቲ ክለብ፣ ነቲ ኣመሓዳሪ፣ ነቶም ተፃወትቲ ኣብ ኦፐን ወፂኡ ዘሊፍዎም፣ ብድሕሪኡ ከዓ ኣይተመለሰን። ስለዚ ብድሕሪ እዚ ዝተማሃሩ መስለኒ ቶተንሃም ኣነ። ምክንያቱ እቲ ዓቢ ኣሰልጣኒ ኢልካ ምምፃእ ትርጉም ሄሎ፣ ቀጽል። ሄሎ፣ ሰማ። ቀጽል፣ ጠጠው ኢላ ጸኒሓ። ኣንጌ ፖስተኮግሉ ከምጽዎ ከለዉ እዚ ዓመት እዚ ከም ኣሰልጣኒ ኣብ ኤሮጳ ማለት ዓቢ ሽም ጸኒሕዎ ንፈልጦ ኣሰልጣኒ ይነበረን። ግን እንታይ የርእየካ፣ ከምኡ ብመጽናዕቲ ዝመጸ ኣሰልጣኒ ምዃኑ ግን ከምኡ ዘብለካ ብዙሕ ነገራት ትርኢ ማለት እዩ። ምክንያቱ ኣሚኖም ከምጽዎ ከለዉ ሓደ ዝተዓዘብሉ ወይ ድማ ዘእመኖ ፕሮፖዛል ወይ ፕሮጀክት ኣቕሪቡሎም ክህሉ ከም ዝኽእል ትግምት ማለት እዩ። ሶ እዚ ኣሰልጣኒ እዚ እግሩ ኣብ ኣሬና ኣብ ዝዓረፈሉ ግዜ ጀሚሩ ኣብ ቶተንሃም በቃ ፈጺምና ከምቲ ሃሪ ኬን ምስቲ ምኻዱ ምስቲ ኩሉ ነገር ገለ ወላ ሓደ ሰብ ተጸበያ ንቶተንሃም ኣይኮነን ዶ ፕሪመር ሊግ ክትመርሕ ሲ ከምዚ ኣብቲ ቶፕ ፎር ክትህሉ እውን ከም ዘይኮነት ዳርጋ ከም ርዱእ ኮይኑ ክጅመር ከሎ እቲ ፕሪመር ሊግ ካብ መጀመርትኡ ግን በቃ ምሻሎ ብሓይሊ ብሓይሊ ዋላ ዓወታት እንዳረኣና ከማን እኮ ክንኣምን ኣይከኣልናን። ግን በብቑሩብ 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 ድማ ከእምነና ጀሚሩ። ብፍላይ ምስ ኣርሰናል ኣብ ኤመረትስ ከይዶም ዘርኣይዎ ንኣርሰናል ዝፈጠሩላ ብድሆ ካብ ኩሉ ድማ እቲ ኩሉ ኣብ ነፍሲ ወከፍ ፀወታ ንሪኦ ዘለና ካብ ድሕሪት ኩዕሾ መስሪትካ ምፅዋት ንፀቕጢ ናይ ኣንፃር ጋንታ ተፃዊርካ ናትካ ዝኾነ ፀወታ መንነት ፈጢሮም ማለት እዩ። ናቶም መንነት ፈጢሮም በቲ ዝደልይዎ መንገዲ ነቲ ኩዕሶ ወይ ነቲ ፀወታ ከመሓድርዎ ክትሪኦም ከለኻ ኣዝዩ ዝድነቕ ናይ ኩዕሶ እግሪ ፍሎውን ዓወታትን ከርእዩና ፀኒሖም። ምናልባት እንታይ እዩ እቲ ምስጢር ናይቲ ኣሰልጣኒ ዓቕሚ ጌና ብሕጂ እውን ክንሪኦ ኮይኑ ይስምዓኒ። ኣብ ቦትኡ እንከሎ ንኣብነት ኣብዚ ሳመር ክሳብ ሸውዓተ ሸሞንተ ዝኾኑ ተፃወትቲ ኣፈሪሞም እዮም። ካብኦም ኩሉሴቭስኪ ምናልባት ነይሩ እዩ ዝሓለፈ ዓመት ብልቓሕ እዩ ካብ ጁቬንቱስ መፂኡ። ሕጂ ግን ኣፈሪሞም ኣሎ ሙሉእ ሙሉእ ዋንነት ናይ ቶተንሃም ኮይኑ ኣሎ። ቪካሪዮ እዚ ጎልኪፐር ንሪኦ ዘለና ብሓቂ ብኣዝዩ ብሉፅ ዝኾነ ብቕዓት እንዳርኣየና ዝኸይድ ዘሎ ጎልኪፐር ዋላ ኣብቲ ኩዕሶ ቢልድ ጌርካ ካብ ድሕሪት ምፅዋት ድማ ካብቲ ነቲ ዓይነት ፀወታ ንምትግባር ካብቶም ኣገደስቲ ሰራዊት ናይ ፖስተኮግሉ ዘሎ ተፃዋታይ እዩ። ፔድሮ ፖሮ እቲ ራይት ባክ ዝፃወት ዘሎ ልክዕ ከምዞም ኢንቨርትድ ኮይኖም ንማእከል እንዳኣተዉ ነቲ ቁፅሪ ናይ ሚድፊልደራት ብምብዛሕ ኣብቲ ኳሊቲ ናይ ፀወታ ግድኡ ዘበርክት ዘሎ ተፃዋታይ ብፍላይ ማለት እዮም። ኣብቲ ዓቢ ፅልዋ ፈጢሮም ዘለዉ ዋላ ካብ ቤርናርድ ጆንሰን ኣምፂኦሞ እንዲዮም ካብ ኖቲንግሃም ፎሬስት። ብዓብዩ ግን ናይ ማዲሰን ምምፃእ ናብ ቶተንሃም ከዓ ከምዚ ነታ ጋንታ ክሓስባ ከሎስ ንማዲሰን ኣብ ግምት ኣእትዩ እንዳሓሰባ ኮይና ትስምዓኒ እታ ጋንታ ማለት እዩ። ሕጂ ኬን ወፂኡ ንምንታይ ቶተንሃም ዘይተሸገረት እንተ ደኣ ኢልና፣ ኬን ከም ተፃዋታይ ጥራይ ንቶተንሃም ዘይኮነ ንፕሪመር ሊግ ካብቶም ከዋኽብቲ ተፃወትቲ እዩ። ዓመት ዓመት ዋላ ሓንቲ ጎደሎ ዘይብሉ ኩሉ ግዜ ኣብ ብሉፅ ብቕዓት ኮይኑ ብዙሕ ሸቶታት እናመዝገበ ክኸይድ ዝፀንሐ ተፃዋታይ እዩ። ብፍላይ ብዙሕ ብዙሕ ኳሊቲ ዶ ከም ኣጥቃዓይ ኣነ ሕጂ ሸቶ ምዝጋብ ጥራይ ኣይኮነን፣ ኣሲስት ትገብር፣ ድሕሪት ተመሊሱ ጋንታ ሕግዝ፣ ኣብ ምክፍፋል ኣብ ኩሉ ቦታ ትረኽቦ ተፃዋታይ። ሶ ምናልባት ምስ ኩሉ ብቕዓቱ ግን ንምንታይ እዩ ኬን ሲ ካብቲ ምጥቃዕ ሓሊፉ ኣዝዩ ንድሕሪት እናተመለሰ ንማእከል እንዳኣተወ ከምኡ ዓይነት ስራሕ ክሰርሕ ይግደድ ነይሩ እንተ ደኣ ኢልና፣ ኣብቲ ፕሌይሜከር ዝበሃሉ ኣብቲ 8 10 ዝፃወቱ ተፃወትቲ ከምቲ ሞድሪች ቀደም ኣብ ቶተንሃም ዝነበሮ ዓቕሚ ከምኦም ዓይነት ተፃወትቲ መፂኦም ኣብቲ ጋንታ ሓደ ፍሉይነት ዝፈጥሩ ተፃወትቲ ክመፁ ስለ ዘይከኣሉ ንሱ ድማ ይግደድ ነይሩ። ንድሕሪት ተመሊሱ ጥራይ ሸቶ ከመዝግብ ዘይኮነስ ዝገብሮ ኣሲስት ንባዕሉ ኣዝዩ ዘድንቐኒ ነይሩ ማለት እዩ። ስለዚ ማዲሰን ካብቶም ኪ ዝኾኑ እዩ ቶተንሃም ከምዚ ክትፃወት ገይርዋ ዘሎስ ንሱ እዩ። ከምዚ ናይ ቁፅሪ 8ን ቁፅሪ 10ን ቦታ ኣጠቓሊሎም ክሬቲቭ ዝኾኑ ተፃወትቲ ጓርዲዮላ ዝጥቀመሎም ከም በዓል ጉንዶጋን ደብሮይነ ገይሩ ዝጥቀመሎም ኣርሰናል እውን ከምዚ ሕጂ ንማርቲን ኦዲጋርድ ጌራ ትጥቀመሉ ዘላ ማለት እዩ። ከምኦም ዓይነት ተፃወትቲ ክሳብ ክንደይ ኣገደስቲ እዮም ኣብ ሰዓት እዚ፣ ግን ከምኦም ከተምፅእ ከለካ ከዓ ብዙሕ ነገር ኣሎ ማለት እዩ። ሕጂ ንማዲሰን እዚ ዓይነት ቦታ ክቦ እንከሎ እንታይ እዩ ተጠቂሙ? ሓደ ክልተ 10 ኣከፋፈልቲ ገይሩ። እንታይ ማለት እዩ? እዞም ክልተ 10 ኣከፋፈልቲ ናቱ ናይ ምክልኻል፣ እቲ ድኻም፣ እታ ናይ ማዲሰን ድኻም ሲ ኣብ ምክልኻል እያ። ኣብ ምክልኻል ካብቶም ዝነኣዱ ተፃወትቲ ይኮነን። ሓይሉ ኣብ ቅድሚት እዩ፣ ክሬቲቭ እዩ። ኩዕሾ ካብ ቦክስ ወፂኻ ዝወፀ ኩዕሾ ብሸቶ ብምምዝጋብ ካብ ዝሓለፈ ኣይ ቲንክ ዓመት ይመስለኒ ስጋብ ሕጂ ዝበዝሕ 18 ሸቶታት ኣመዝጊቡ ዘሎ እዩ ኣብ ፕሪምየር ሊግ። ብየማን ብፀጋም እግሩ እዩ ዝፃወት። እቲ ኩዕሾ ሒዙ ዋን ቱ ዋን ተፃዋታይ ናይ ምሕላፍ ዓቕሚ ኣለዎ። ብናይ ርእየት ዓቕሙ ድማ ብጣዕሚ እዩ ዝድነቕ ማለት እዩ። ፍሪኪክ ወሓላ ሃራማይ። ስለዚ ኣብቲ ቅድሚት ነቲ ንኣንፃር ጋንታ ሓደጋ ክፈጥር ዝኽእል፣ ሸቶታት ክፈጥር ዝኽእል ተኽእሎታት ኣብ ምፍጣር ወላ ሓደ ዝወፀ ዘይብሉ ተፃዋታይ እዩ። ምናልባት ኣብ ሌስተር ከሎ ማዲሰን ብዘይምርካቦም ክጉህዩ ዘለዎም ኣርሰናል እዮም። ነዊሕ ገይሮም እዮም ካብ ዝጥምትዎ። ግና ኣይ ቲንክ እቲ ናይ ኢንጁሪ ይደጋገሞ ስለ ዝነበረ ንሱ ጋራንትስ ኣይተሰምዖምን ይኸውን። ግን ኣሚኖም ኣምፂኦሞ ቶተንሃም። ዋላ እቲ ሰልጣኒ እንታይ ኢሉ? ዚሮ ሪስክ ኢልዎ። ንማዲሰን ምምፃእ ሲ ዚሮ ሪስክ እዩ። ምክንያቱ ናይ ፕሪምየር ሊግ ተፃዋታይ ፕሪምየር ሊግ ንክላመድ ኢልካ ትጭነቀሉ ተፃዋታይ ኣይኮነን። ኣብ ቦትኡ መፂኡ ድማ ዋላ ሓንቲ ከይተጋየሸ ነቲ ቦታ ሙሉእ ብሙሉእ ክዓምም ዝኽእል ተፃዋታይ እዩ። ስለዚ ናይ ማዲሰን ኣብ ቶተንሃም ምህላው ነቲ ኬን ገዲፍዎ ዝበልናዮ ቦታ ኣነ ሕጂ ከም ምንታይ ገይረ ገልፆ መሲልካ? እቲ ብብዝሒ ሸቶ ናይ ምምዝጋብ ሓላፍነት እንተ ደኣ ኣብ ኬን ነይሩ፣ ማዲሰን እንታይ ገይርዎ? ኣከፋፊልዎ ናብ ብዙሓት ተፃወትቲ ገይርዎ። ተረዲእካኒ? ኮይኑ ናይታ ጋንታ ዘሎ ሕጂ። እወ፣ ሕጂ እቲ ናብ ሓደ ሰብ ዝነበረ ሸቶ ናይ ምምዝጋብ ሓላፍነት ሲ ንሱ ብድፈጥሮ በቲ ዝፈጥሮ ፈጠራውነት ሲ ናብ ብዙሓት ኣከፋፊልዎ። ከምኡ ገይረ ክገልፆ ክእል ማለት እዩ። ዛትስ ዋይ እቲ ሸቶታት ኣይወሓደን፣ ይምዝገብ ኣሎ፣ ግን ብዝተፈላለየ ተፃወትቲ ይምዝገብ ኣሎ። ግን ሶን ድማ ድሕሪ እቲ ናይ ኬን ምዃን ድማ እቲ ሓላፍነት ናይቲ ጋንታ ተሰኪሙ፣ ምክንያቱ ሓንሳብ ንየማን ኣውፅዎ፣ ሓንሳብ ንፀጋም ኣውፅዎ፣ ነቲ ናይ ኬን ቦታ ደፊርካ መንጢልካ ክትቦ ትኽእል ስለ ዘይነበረ፣ ሎሚ ግን እቲ ቦታ ተዋሂቡ ብዝግባእ ክፃወት ገይርዎ ኣሎ። ስለዚ ብዓብዩ ግን እቲ ሰልጣኒ ኣብቶም ተፃወትቲ እዞም ዝበልክዎም ሕጂ ኩሉሴቭስኪ ነይሩ እዩ ዓምሱ፣ ቪካሪዮ፣ ማዲሰን፣ ፔድሮ ፖሮ፣ እሶም እዮም እቶም ቀንዲ ኣብቲ ጋንታ ሕጂ እትው ኢሎም ዝፃወቱ ዘለዉ። ነቶም ካልኦት ተፃወትቲ ግን ዝነበሩ እዮም። ገሊኦም ብፍላይ ሲ ኣብቲ ጋንታ ከለውስ ከማን ዕድል ክወሃቦም ዘይፀንሐ ኣብ ቤንች ዝፀንሑ ተፃወትቲ ሎሚ ኣገደስቲ ተፃወትቲ ናይታ ጋንታ ወይ ድማ ኣገደስቲ ባእታ ናይዚ ሕጂ ተፈጢሩ ዘሎ ኬሚስትሪ ገይርዎም ኣሎ። ስለዚ ናይ መን ሓይሊ? ናይቲ ሰልጣኒ እምነት ኣብ ርእሶም እምነት ከሕድሩ፣ ነብሶም ክገልፁ ኣብቲ ሜዳ ናፅነት ሂቦም ኣሎ። ብልክዕ ከዓ ኣነስ ኣብታ ናይ ኣርሰናል ዋላ 2 ብ2 ወፂኦም ክኾኑ ክእሉ፣ ኣርሰናል ዕድላት ኣጥፊኦም ክኾኑ ክእሉ፣ እታ ካልኣይቲ ተመዝገበቶም ሸቶ ንኣርሰናል ናይ ጆርጅ ህያብ ኢልና ክንገልፃ ንኽእል። ግን እሱ ጥራይ ዘይኮነ ኣብ ማእከል ሜዳ ግን ነቶም ንማንም ጋንታ ክበልፁ ዝኽእሉ ኣከፋፈልቲ ናይ ኣርሰናል ግን በሊፆሞም ርኢና። ስለዚ ናይቲ ሰልጣኒ ዓቢ ስራሕ ኢኻ ክትብሎ ትኽእል። ወላ ሓንቲ ንሓደ ንገለ ትብሎ ዘይኮነ ናይቲ ሰልጣኒ ዓቢ ስራሕ ግን ንቶተንሃም እዚ ንሪኣ ዘለና ጋንታ ገይርዋ ኣሎ። ስለዚ እንታይ እቲ ምስጢር ተይልና፣ እቲ ምስጢር እቲ ሰልጣኒ እዩ። ነቲ ዕቑር ዓቕሚ ናይ ቶተንሃም ኣውፂእዎ፣ ነቶም ተዓዘብቲ ድማ ዓመታት ዝሰኣንዎ፣ ኩዕሶ እግሪ ሲ ኢንተርቴይን እዩ፣ ምዝንጋዕ እዩ። ጃስት ሸቶ ምምዝጋብ ጥራይ ኣይኮነን ማለት እዩ። ኣግሊ ጌም ትፃወት ዝነበረት ጋንታ ኣርሰናል ቬንገር ናብ ከምዚ ዓይነት ሎሚ ካብተን ንኽረኣያ ዝበሃጋ ጋንታታት ገይርወን ዘሎ። ምናልባት እዚ ሰልጣኒ እዚ እውን ንቶተንሃም ታሪኻ ቀይሩ ካብ ሕጂ እኒኦ እዚ መንነት እዚ ሒዛ ንክትከይድ ሓደ እሱም መሰረታዊ ለውጢ ክገብር ዝኽእል ኣሰልጣኒ ክኸውን ይኽእል እዩ። ምክንያቱ ብፍላይ እታ ክለብ እንድሕር እምነት ኣለዋ ኮይኑ ከምኡ ዓይነት ፀወታ ክንፃወት ኣለና፣ መንነት ናይ ጋንታና ዝኸውን ኣለዎ ድብል እምንቶ ወይ ድማ ሓሳብ እንተ ኣለዋ ኮይኑ ምናልባት እዚ ሰልጣኒ ሓደ ሱር መሰረታዊ ለውጢ ኣብ ቶተንሃም ገይሩ ብታሪክ ዝዝከር ኣሰልጣኒ ክኸውን ዝኽእል ኮይኑ ይስምዓኒ ማለት እዩ። ኦኬ፣ ኣብዚኣ ግን ብእምነት ግን ክሳብ ናይ ቶተንሃም ብሉፅነት ክሳብ ኣበይ እዩ ክበፅሕ ኢልካ ትብል? ከምዚ ኢሎሞ ዘለውስ ዓመት ሙሉእ ክነኽስሎ ትብሎም ወይ ከመይ እዩ ትብል እስከ? ሕጂ ብዓብዩ ወላ ሓደ ማለት ሲ ስጋብ ሕጂ ኣብ ቶፕ ፎር ዋላ እውን ዝኩሉ እንዳገበሩ ከለዉ እንዳመርሕዎ ሊግ ከለዉ ኣብ ቶፕ ፎር ክኣትዉ እዮም ኢሉ ኣፉ መሊኡ ክዛረብ ዝከኣለ እውን ካብ ተንተንቲ ብዙሕ የለን። ዝገርመካ ነገር ማለት እዩ። ዋላ ንባዕላታ ሰሙን ሰሙን ግምታታት ማሽን ሲ ስጋብ ሕጂ ኣብ ሻድሻይ ኣቐሚጣታ ኣላ። እዚ ዓመት ክውዳእ ከሎስ ኣብ ሻድሻይ ክትውድእ ትብለና ኣላ ስጋብ ሕጂ ማለት እዩ። ንምንታይ ግን ንምንታይ እዚ እምነታት እዚ ዝጎድል ዘሎ እንተኢልካ ኣነ ኮይኑ ዝስምዓኒ እንታይ እዩ፣ ሕጂ ተን ጋንታታት ኢኻ ትጥምተን። ተን ምስኣ መወዳድርቲ ዘለዋ ጋንታታት ሲ ሲቲ ኣለዉ፣ ኣርሰናል ኣለዉ፣ ሊቨርፑል ኣለዉ፣ ሞር ማለት እዮም። እቶም ቅድሚያ ክውድኡ እዮም ተባሂሎም ዝግመቱ ዘለዉ ዋላ ኒውካስትል ማለት እዮም። ኣብ ብቅድሚያ ክውድኡ እዮም ተባሂሎም ዝግመቱ ዘለዉ ጋንታታት ብዓይኒ ስኳድ እንተ ርኢኻዮም ይበልፅዋ እዮም ነታ ጋንታ። ሕጂ ምናልባት ናይ ማዲሰን እኳ ጉድኣት እንተ ኣጋጢምዋ እታ ጋንታስ ከመይ ክትትክኦ ትኽእል? ነቲ ናት ቦታ ብትክክል ክትክእ ዝኽእል ተፃዋታይ ከም ዝበልካስ ከይድ ኣሎ ማለት እዩ። ነቲ ቶተንሃም ትፃወቶ ዘላ ዓይነት ፀወታ ሕጂ እዚ እውን ከምዚ ብዙሕ ግዜ ንሪኦ ማለት እዩ። ነዚ ኩሉ ሕቶታትና እውን እንዳመለሰ ክኸይድ ይኽእል ይኸውን እኮ ኣሰልጣኒ፣ ግን እቲ ግምታት ግን ንሱ እዩ ዘሎ። ዓመት ሙሉእ ሲ ክውድኦ ኣይክእልን እዩ በዚ ዘለዎ ደረጃ። እተን መወዳድርቲ ክለባት ብብዙሕ መንገዲ ዝበልፅኦ ክለባት እየን። ምስቲ ምንዋሕ ፀወታ ምብዛሕ ፀወታ ገለ ግን ምናልባት እቲ ኣብ ቻምፒየንስ ሊግ ዘይምህላው ንባዕሉ ንቶተንሃም ሓደ ኣድቫንቴጅ ኮይኑ ሳፕራይዝ እውን ክገብሩና ክእሉ ኮኑ። ግን እቲ ከምኡ ከይትግመት ገይርዋ ዘሎ ምክንያት ኮይኑ ዝስምዓኒ ግን ሓደ እሱ እዩ። ካልኣይ ድማ እቲ ኩዕሾ እግሪ ዝተመርኮሰ ፀወታ ኩሉ ግዜ ከዓ እንታይ እዩ፣ ኣብ ገለገለ ግዜ ይግልበጠካ እዩ። ንዓኻስ ከምዚ ኦፖዚት ልስ ክሳራ ክኸውን እዩ። ከመይ ማለት እዩ? እተን ጋንታታት እንዳፅንዕኦ ይኸዳ ነቲ ናትካ ዓይነት ኣፃውታ እሞ ደን ኣንቲ ፉትቦል ይፃወታኻ ማለት እዩ። ዓፅየን ካውንተር ኣታክ እንዳኸዳ ክፃወታኻ ይኽእላ። ምክንያቱ ካብቲ ናይ ጉልበት ፀወታ ሕጂ ቶተንሃም ካብቲ ዝፍለጥሉ ነበሩ ኣብቲ ዝሓለፈ ግዜ ኣብ ሓይሊ ጉልበት ዝተመርኮሰ ዓይነት ኣፃውታ ነይርዎም። ስለዚ ዝኾነት ንእሽተይ ጋንታ ድማ ክደፍሮም ይኸብድ ነይሩ። ሕጂ ግን ምናልባት እተን ማእከሎት ወይ ድማ ንኣሽቱ ጋንታታት እውን ፅንሕ ኢለን ነቲ ናቶም ብሉፅነት መዝሚዘን ብከምኡ ከድምዓሎም እውን ስለ ዝኽእላ እዝን ካልእን ኣብ ግምት እቲኻ እዩ እቲ ነዚ ዓመት ሲ ክሳብ ክንደይ ይውድእዎ ዶ ገለ ምናልባት እቲ ቻምፒዮን ምኳን ከቢድ ነገር ክኸውን ይኽእል እዩ። ሎም ሎም ክትሓስቦ ከለካ ግን እቲ ቶፕ ፎር እውን ግን ዘይቃለሱሉ ምክንያት ሲ የለን። ኒውካስትል ንባዕሎም ከምዚ ስሙዝሊ ዝኸዱ ጋንታ ኣይኮኑን ክትሪኦም ከለካ። ሓንሳ ሓንሳብ ዘይትፅበዮ ስዕረታት ስለ ዝጋጥሞም ብፍላይ ኣብቲ ምውዳእ ዓመት እውን ከምዚ ዓመት ዝረኣናዮም ንባዕሉ እቲ ኣከፋፋሊኦም ናይ ኢታልያዊ ኣከፋፋሊ ቶኔሊ በዚ ናይ ቤቲንግ ጉዳይ ብዙሕ ነገር እዩ ብርእሱ ተንጠልጢሉ ዘሎ። ዳርጋ ዝተርፎ ኣይመስልን እዩ። ነዊሕ ካብ ኩዕሶ ክእለ ክእል እዩ። ብዓብዩ እዚ ሲዝን የለን ማለት እዩ። ስለዚስ ቶተንሃም ኣብቲ ቶፕ ፎር ዘይተኣትወሉ ምክንያት ንዓይ ሕጂ ኣይረኣየንን። ኣብ ቶፕ ፎር ክህልውስ ዓቕሚ ኣለዎም ኢለ ግምት ማለት እዩ። ኦኬ፣ ግን ኣብታ ጋንታ ከዓ ፍቕሪ ዘሎ ምውህሃድ ዶ መስል ሓቀይ? ዋላ ኣብቲ ጎል ከእትውዎ ከለዉ ኣክሽን ዝገብርዎ ገለ መለታት ክትሪኦም ከለኻስ ማራ በቃ ሕጉሳት በቃ። ኣነ ከምኡ ከዓ ብል። እዋ እንታይ እዩ ከምዚ ዓወት ንባዕሉ የፋቕረካ እንድዩ። ዓወታት ክመፅእ ከሎ ሲ ትሰጥም ኢኻ። ግን ናይ በዓል ማዲሰን ምምፃእ ሕጂ ናይ ማዲሰን ገፊሕ እዩ። ከምዚ ብዛዕባኡ ክንዛረብ ገለ ማዲሰን ከም ተፃዋታይ ቅድሚ ዝተወሰነ ዓመታት ካብቶም ብባህሪኦም ሲ ብዙሕ ዘይነኣዱ ምስ በዓል ግሪሊሽ ገለ ብዙሕ ግዜ ክለባት ዝረአ ብዙሕ ፅቡቅ ዜና ዘይነበሮ ንእስነት ዝነበሮ ተፃዋታይ ነይሩ። ሕጂ ናብቲ 26 I think ዕድመ ገይሩ ኣሎ። ድሕሪ እቲ ቆልዓ ወሊዱ ኣሎ ሰዓት እዚ ብድሕሪኡ ኣዝዩ ተቐይሩ። ዋላ ንሱ እቲ ኢንተርቪው ናቱ ድብሎ ኣቦ ምዃንሲ ብዙሕ ነገር እዩ ዝቕይረካ እዩ ድብል። ሕጂ ኣብቲ ሃገራዊት ጋንታ ዋላ ኣብቲ ክለቡ ገለ ብጣዕሚ ሓላፍነታዊ ፖዚቲቭ ዝኾነ ተፃዋታይ እዩ። ኣነ ካብቶም ድፈትዎም ተፃወቲ እዩ። ዋላ ኣብ እንግሊዝ ካብቶም ነቲ መቐየሪ ክዳንሲ ምሻሎ ፅቡቅ ኣትሞስፌር ዝፈጥሩ ተፃወቲ እዩ። ስለዚ ናቱ ምምፃእ ናብቲ ጋንታ እውን ናቱ ዝከኣለ ግደ ኣለዎ። ግን ብዓብዪ ሰልጣኒ ከዓ ኣብቲ ውሽጢ ሕጂ ንሰምዖ ንኸውን እቲ ውሽጢ ዝሰርሖ ዘሎ ስራሕ ምሽ ዓብ ነገር ክኸውን እዩ። ናይ ኪን ምኻድ ንባዕሉ ምሻ ኪንሲ ብኩሉ ነገሩ ኣገዳሲ ተፃዋታይ ግን ኣብ ነፍሲ ወከፍ ናይ ምስግጋር ማድሪድ ድያ ክትወስዶ ገለ እንዳበልካ እሱ እውን እቲ ረባሺ ዝኾነ ነዊሕ ቀፂሉ ነይሩ እዩ። ስለዚ ንሱ እውን ንባዕሉ ሕጂ መዓልቦ ምርካቡ ርግኣት ዝሃቦ ኮይኑ ስማዓኒ። ኦኬ። ኣራይ፣ ኣብታ ናይ መወዳእታ ደላትና መደብ ከዓኒ ናይ ክርስቲያኖ ሮናልዶ እያ። ክርስቲያኖ ሮናልዶ ሰብ ዶ ናይ ጎል ማሽን? ክሪስ ሰቨን ወዲ 37 ዓመት ክኸውን ቀሪቡ ኣሎ። ደው ናይ ምባል ወዲ 39። ወዲ 39 ዓመት ክኸውን ቀሪቡ ኣሎ። ደው ናይ ምባል ምልክት ከዓ የብሉን። ከም ንሪኦ ዘለና ትሪኢኻ ዘለኻ ሃገራት እንዳቀየረ ክብርታት ሞር እንዳተጓናፀፈ እዩ ደሎ። እንታይ እቲ ምኽንያት ልዕሊ ርብዒ ዘመን ኣብ ብሉፅ ብቕዓት ኮይኑ ክፃወት ዝገበሮ? ትሪኢ ኣለኻ መቐረት ሂብዎ ንስዑዲ ን2034 ከም ተሳትፍ እዞም ብምልኦም ህቡባት ንክመፁ ናብኡ ዝገበሮ ኩሉ ኩሉ ርአዮ። ሕጂ ከዓ ኣብ ዓዱ ከዓኒ ትሪኢ ኣለኻ ጎል እንዳእተወ መበል 40 ገለ ገለ እቲ ኣሎ። ሕጂስ ከመይ እዩ? እንታይ እዩ? ዋዝ እንታይ ትብሎ? ገለ እስከ በል ብዛዕባ ናይ ሮናልዶ። ክርስቲያኖ ምሻሎ ኣብዚ ንሕና ኣብቲ ዘመንና ኣብቲ ዕድሜና ሲ ብዝግባእ ምናልባት ብዛዕባ ፔለ ማራዶና ይዝረብ ይኸውን። ብዙሕ ግዜ ኣብቲ ናይ ፔለን ማራዶናን ዝነበሩ ኣብቲ ግዜ እቲ ዝነበሩ ሰባት ናቶም ዝኽሪ ኣለዎም ሓቀ። ንክርስቲያኖ ድማ ኣብቲ ናትና ዕድመ ንእሽተይ መንእሰይ ኮይኑ ኣብ ማንቸስተር መፂኡ ዝኾነ ስዕረት ከጋጥም ከሎ ኣብ መሬት ወዲቑ ተንፈኽፊኹ ድበኪ ሮናልዶ ካብ ንርኢ ጀሚርና ስጋብ እዚ ሕጂ ሰዓት ምሻለ ካብ ዝግባእ ካብቶም ደስ ተማቐርናዮም ምስ ሜሲ ካልኦትን ደስ ተማቐርናዮም ተፃወቲ እዩ። ሶ ክርስቲያኖ በቃ እቲ ዋላ ሓንሳብ እንታይ እዩ መዓስ ትማሊ ንብብ ነይረ ሲ ኢናፍ ኢዝ ኢናፍ ኢሉ ሓደ ፅሒፉ። ንሕናስ ደኺምና ዘመዝግቦ ሸቶን ዝሰርሖ ወይ ድማ እቲ ዘመዝግቦ ሪካርድ ክንምዝግብ ሲ ደኺምና ኢናፍ ኢዝ ኢናፍ ገለ ኢሉ ፖስት ኢሉ። ሕጂ ከምቲ እሱ ዝብሎ እንታይ እዩ፣ ኣነ ሪካርድስ ንዓይ ይስዕበኒ እምበር ኣነ ንሪካርድ ይኮንኩን ዝስዕቦ ብል። ኣነ ክሰርሕ እየ፣ እቲ ሪካርድ ድማ ባዕሉ ክስዕበኒ እዩ ኢሉ ዝገልፃ ኣዘራርባ ኣላ። ሕጂ እቲ ዝዓበየ ማለት እዩ ከም ብዙሓት ተፃወቲ ናቱ ብሉፅነት ኣለዎ። ዋላ ሓንቲ ትክሕዶ ኣይኮነን። ምስ ሜሲ ኣዝዩ ነዊሕ ዓመታት ኣብቲ ብሉፅ ብቕዓት ርኢናዮም ኢና። እቲ ሞር ኣብ ሰዓት ዝብፍላይ ሲ ደዛርብ ዘሎ ነገርስ ክርስቲያኖስ ድሕሪ 30 ዓመቱስ ካብቲ ቅድሚኡ ንላዕሊ ኣድማዒ ኮይኑ። ሕጂ ብዙሓት ተፃወቲ ብታሪክ እንተ ደኣ ዘኪርካ ካብቶም ንዝክሮም ተፃወቲ ገለስ ኣብቲ 30 ወይ ድማ 28 ገለ ምስ በፅሑ ዓቕሞም ክወርድ ጠቕሊሎም ኩዕሾ ደቋረፁ መን እዮም? ብስኮልስ ኣይ ቲንክ ኣብ 28 ገለ ድዋ ኣቢሉ ኣሎ። ዚዳን 30 ገለ ድበዝሑ ማለት እዮም። ሮናልዲኖ ኣብቲ 28 29 ምስ በፅሐ ቶታሊ ክወርድ ርኢናዮ ገለ። ብዙሓት ተፃወቲ ኣብቲ ሶም ዝወርድሉ በቃ ዝብልሉ ግዜስ ንሱ ትድበለፀ ኮይኑ። ሕጂ ክርስቲያኖ ሓደ ካብቲ ካብቲ ብሉፅነቱ እንታይ እዩ? ብጣዕሚ ነብሱ ዘንብባ። ነታ ንኣካላቱ ሲ ብዝግባእ እዩ ዝፈልጦ። ከምዚ ሓደ ግዜ ኣይ ቲንክ ብጣዕሚ ዘይርስዓ ነገር ሲ ኣብ ማድሪድ ከሎ ካብ ፀወታ ተሃሪሙ ወፂኡ። ተሃሪሙ ምስ ወፀ ድሕሪ ፀወታ ኢንተርቪው እንዳገበሩሉ ከለውስ ድሕሪ ክንደይ ከም ዝምለስ ተዛሪቡ ባዕሉ። ሓካይም ከይረኣይዎ ከይነገርዎ ከለውሲ ድሕሪ ክንድዝስ ናብ ኩዕሾ ክምለስ እዩ። ሳብ ክንድዚ ሲ ነቲ ኣካላቱ ነብሱ ይፈልጦ ማለት እዩ። ሕጂ ኣብቲ ንባዕሉ እቲ ዕድመ እንዳወሰኸ ምስ ከደ ኣብ ማድሪድ ኣብቲ ዚዳን ዝነበረሉ ግዜ ብፍላይ እቲ ንፈልጦ ብዊንግ መፂኡ ፐነትሬት ዝገብር ኩዕሾ ሒዙ ነዊሕ ኪሎ ሜተራት ድጎይ ሮናልዶ እንዳሰኣናዮ መፂና። ምክንያቱ ክዕቅብ ጀሚሩ ዓቕሙ ማለት እዩ። ብዙሕ ግዜ እንታይ ኣለዉ ተፃወትቲ ኣብቲ ተወሰነ ዕድመ ኣዝዮም ይሃልኩ እሞ ድሓር ከምዚ ሎንግ ተርም በርን ኣውት ዝበሃል ነገር ኣሎ። እንታይ ማለት እዩ? ኣብ ሓፂር ዘይኮነሲ ምሻሎ ከምዚ ኣብ ዓመት ነው ብዙሕ ፀወታ ተሃሊኹ ሓደ ተፃዋታይ ንዓመታ በርን ኣውት ኮይኑ ገለ ይበሃል ምሽ? ኣብ ነዊሕ ከ ኣሎ። ኣብ ነዊሕ ስቑኢሉ ጠገለ ዘይብሉ ሃልኪ እንተ ደኣ እንዳገበሩ ዓመታት ከይዶም ድሕሪ ደሎ ግዜ ይወፁ ማለት እዮም። ምናልባት ናይ ሃዛርድ ንዛረብ ነርና ኣብ ዝሓለፈ ኩዕሶ ሒዙ ብጣዕሚ ካብ ዝሃልኽ ተፃወቲ ሓደ እዩ ነይሩ ማለት እዩ። እቲ ሜዳ እሞ ከዓ ንዕኡ ዝመጣጠን ከዓ እቲ ናይ ኣካላቱ ዘየዳሉ ሩኒ ካብቶም ከምዚ ዘጋጠሞም ተፃወቲ እዩ። ኣብ ማንቸስተር ኣነ ብፍላይ ኣብቲ ላስት ዓመታት ክዝክሮም ከለኹ እቲ ማእከል ሜዳ ከምቲ ቀደሙ ኣይነበረን። ስጋብ ድሕሪት ተመሊሱ ኣከፋፋሊ ድዩ ኣጥቃዓይ ድዩ እንታይ እዩ ደይ ትፈልጦ ተፃዋታይ ሜዳ ሙሉእ ነፍሲ ወከፍ ሳዕሪ ናይቲ ሜዳ ከይረገፃ ዘይወፅእ ዓይነት ተፃዋታይ ኮይኑ ዓመታት ዝጎየዮ ድሕሪኡ ኣበየናይ ዕድሚኡ ካብ ኩዕሶ እግሪ ደው ክብል ከም ዝገበሮ ርኢናዮ ኢና ማለት እዩ። ሕጂ ክርስትያኖ ኣብቲ ከምኡታት ዕድመ ምስ በፅሐ ነብሱ ክዕቅብ ጀሚሩ። እቲ ናብ ማእከል ኣጥቃዓይ ኣትዩ ጃስት ብዙሕ ከይሃለኸ ግን ነተን ዝመፃ ኳዕሳሱ ኣብ መዓላ ምውዓል ነቶም ተኸላኸልቲ ኣንፃር ጋንታ ሓደጋ ኣብ ምፍጣር ውሕሉል እንዳኾነ እንዳኾነ ኮይዱ ማለት እዩ። እቲ ካብኡ እቲ ቀንዲ ናይ ክርስትያኖ ምስጢር እንታይ እዩ? ከም ኩሉ ሰብ ወይ ድማ ከም ኩሎም ተፃወትቲ እኳ ልዕሊኦም ገንዘብ ዘለዎ ብብዙሕ መንገዲ ዕዉት ተፃዋታይ ምስ ፋሚሊኡ ካብቶም ማለት ኣነ ሕጂ ክንሪኦ ከለና ሲ ዕዉታት ትብሎም ብፋሚሊ እውን ኣብቲ ከም ሮናልዶ ወይ ድማ ብዙሓት ክንዲ ሮናልዶ ወሊድዎም ዘሎ ቆልዑ ዝወልዱ ኣይትርእን። ከምኡ ወሊዱ ምስ ሓዳሩ ብዙሕ ገልጠምጠም ዘይትሰምዓሉ እቲ ሓዳሩ ኣብቲ መጀመርታ ነታ ቀዳማይ ውላዱ ዝወለደት ጓል መን እያ ስጋብ ሕጂ ትፍለጥን እያ። ብድሕሪኡስ ብዙሕ ከምዚ ነገር ደይሰማዕናሉ ርጉእ ኮይኑ ብሓዳሩ ትኸይድ ተፃዋታይ ኣዕሩኽ መሓዙት ኣለዎ። ግን ነቲ ክሱ ክበፅሖ ዝደሊ ዕላማ ንምብፃሕ ኣነ እንታይ እሙን እዩ በቃ ንዕላምኡስ እሙን ሰብ እዩ። እቲ ንፋሚሊኡ ዝቦ ግዜ ውሱን እዩ። ንነብሱ እቲ ድሕሪ ዝኾነ ልምምድ ኮነ ፀወታ ኮነ እቲ ሪካቨር ዝበሃል ነገር እዩ። ሕጂ ኣብ ብዙሓት ተፃወቲ ዘጋጥም ነገር እንታይ ይመስለካ? ድሕርቲ ምፅዋቶም ድሕርቲ እሶም ኣብቲ ሪካቨር ክገብርሉ ዝግብኦም ግዜ ነብሶም ሲ ክመልስሉ ዝግብኦም ግዜ ክዘናግዑ ደልዩ ከስተማቕሩ ደልዩ ተረዲካ ምስ መሓዝቶም ምስ ገለ ንሱ እውን ከምኡ ይኮነ። ነፍሲ ወከፍ ንግሆ ትሬኒንግ ቅድሚ ምዃኑ ሰዓት 5 ንግሆ ተሲኡ ኣብ ኣይስ ባዝ ኣቱ። ኣብ ኣይስ ባዝ ኣትዩ እሱ ገይሩ እዩ ናብ ትሬኒንግ ዝኸይድ። ካብ ነፍሲ ወከፍ ድሕሪ ነፍሲ ወከፍ ጌም ናብ ገዝኡ ናብ ገለ ኣይኮነን ድጎይ ኣይስ ባዝ ኣቱ። ቅድሚ ትሬኒንግ ምምፅኦም ብዙሕ ግዜ ዝተደጋገመ ነገር። ኩሉ ሳዕ ከምኡ ካታ ይገብር ማለት ድሕሪ ፀወታ ማለት ድዩ? ያ ግድን በቃ ብጣዕሚ ዲስፕሊን ዝኾነ ኣብ ምሕደራ ናይ ነብሱ እዩ ዘለዎ። ሶ እቲ ናቱ ሬዚስታንስ ኣይ ቲንክ ቅድሚ ወዲ ክንደይ ዓመት ከሎ እዩ ወዲ 32 ዓመት ከሎ ድዩ ወዲ 31 ኣይ ኣብታት እቲ ምስ መርመርዎ እቲ ናቱ ጉልበት ጅማውቱ ገለ ምስ ዝመርመርዎ ሲ ናይ ወዲ 22 ዓመት ወዲ 23 ዓመት ነይሩ። ሶ ቅድሚ ሰብ ኣብ ልምምድ መፂኡ ይጅምር፣ ድሕር ሰብ ተሪፉ፣ ድሕርቶም መፃወቲ ተሪፉ ልምምድ ይቕፅል። ስለዚ እቲ ነዚ ዓቕሚ እዚ ሒዙ ንክቕፅል ክገብሮ ዝኽእል ነገር ኩሉ ዋጋ ከፊሉ እዩ። ኣመጋግብኡ እቶም መፃወቲ ገለ ይዛረቡ እዮም። በዓል ኤብራ ገለ፣ ሕጂ ኤብራ ካብቶም ዝቐርቡ ዓይነት ተፃወትቲ እዩ ነይሩ። ኣመጋግብኡ ብጣዕሚ ይቁጡብ። ስጋ ዳርጋ ኣብ ሰሙን ሓንቲ ግዜ ንነብሱ ክሳብ ክንዱ እዩ ዝኣስራ ማለት እዩ ኣብ ሓደ ነገር ንምብፃሕ። ካብቶም ኣዝዮም ናይ ሮናልዶ ግን ንሓደ ነገር ንምግባር ነቲ ዝሓሰቦ ነገር ክሳብ ዝፍፅም ሲ ዘይዓርፍ ተፃዋታይ እዩ። ነካሲ። ኣብ ዩናይትድ ሲ ምስ ፈርዲናንድ ኣይ ቲንክ ቴንስ፣ ናይ ቴብል ቴንስ ተፃዊቶም። ድሓር ስዒርዎ፣ ፈርዲናንድ ስዒርዎ። ምስ ሰዓሮ ጅብ ቅድሚ እቲ ቲም ገለመለ ስለ ትፃወት ኣይተዋሕጠሉን እቲ ስዕረት ማለት እዩ። እንታይ ገይሩ? ኣሰልጣኒ ቆፂሩ ኣብ ገዝኡ ናይ ቴንስ ቴብል ተኺሉ ገለመለ ክልተ ሰሙን ተለማሚዱ፣ ድሕሪ ክልተ ሰሙን ንዓ ንፃወት ኢልዎ። ኣይተዋሓጠትሉን በቃ። ኣይተዋሕጠሉን። ድሕሪ ቅድሚ እቶም መፃወትካ ስዒርዎ ማለት እዩ። ኣማሊስዋ ነካሲ። ሓደ ነገር ክገብር ሲ ከይደቀሰ ድሓድር፣ ከምዚ ከይገበሮስ ዘይዓርፍ ተፃዋታይ እዩ። ኣምቢሽኑ መወዳእታ ይብሉን። ወላ ሓንቲ ማለት ሲ ብዙሓት ተፃወትቲ ርኢና ኢና እኮ ኣብ ዘመኖም ከመይ ኮይኖም ርኢናዮም፣ ግን ድሕሪኡ ኸ ይውድኡ ትሪኦም። ሕጂ ነቲ ሕልምታቱ ደው ደይብል ፈፂሙ ዘይዓርፍ፣ ብዓይኒ ቁጠባ ገለ ሕጂ ካብቶም ዕዉታት ስፖርተኛታት እዩ። በዓሉ ጃስት እቲ ኩዕሾ እግሪ ዝረኽቦ ጥራይ ዘይኮነ ብኩሉ መንገዲ ማለት እዩ። በቲ ሶሻል ሜድያ እኳ በቲ ኢንስታግራም ሲ ክንዱ 600 ሚልዮን ዝኸውን ሰዓብ ዘለዎ ሰብ ኣብ ዓለም የለን። ንሱ እዩ ቀዳማይ። ኣብኡ እንታይ ዓይነት ኣታዊ ኣለዎ? ብዓብዩ ብዙሕ ዓበይቲ ፋይቭ ስታር ገለመለ ሆቴላት ዝውንን ኣዝዩ ብኩሉ ነገር ዕዉት ተፃዋታይ ክነሱ ግን ጌና ከኣኒ ይኣኽለኒ ዘይብል መመሊሱ ሓድሽ ነገር ክገብር ትሪኦ ተፃዋታይ። ድሕርቲ ብፍላይ ሲ ብዙሕ ውረድ ደይብ ርኢናሉ እንዲና ኣብቲ ግዜ ኣብቲ መንገዱ። ግን ድሕርዛ ኣብ ዋንጫ ዓለም ብሞሮኮ ተሳዒሩ እንዳበኸየ ናብቲ ታነል ዝኣተወላ ግዜ ግን ከም ኩሉ ሰብ በቃ ሮናልዶ ወዲ እዩ። ብፍላይ ካብ ምስ ሃገራዊት ጋንታ ዝነበሩ ግዜስ ወዲ እቲ ብኽያቱስ ጃስት ዋንጫ ዓለም ዘይምውሳዱ ጥራይ ዘይኮነስ ድሕሪ ሕጅስ ምስታ ሃገራዊት ጋንታ ፖርቱጋል እውን ክንደየናይ ከይፃወት ከምኡ ዓይነት መደምደምታ እተዋህበሉ ግዜ እዩ ነይሩ። እንደገና ብድሕሪኡ ከምቲ ዝረኣናዮ ካብ ማንቸስተር ወፂኡ ድማ ናብ ሊግ ናይ ስዑዲ ምስ ከደ ከም ኩሎም ተፃወትቲ ጃስት ቅድመ ሪታየርመንት ኢኻ ትብሎ። ሪታየር ክገብሩ ምስ ደለዩስ ንተወሰነ ግዜ ከይዶም ኣብኡ ፀንሑ። ብዙሕ እውን ኣይትሰምዑን ሽሞም ማለት እዩ። እሶም ከምዚ ናብ ኣሜሪካ ወይ ድማ ናብ ገለ ከይዶም ከምዚ ከም ልቦም ገለ እውን ኣይኮኑን ዝፃወቱ። ጃስት በቃ ምሽ ፍረሽ ክኾኑ እዮም ዝደልዩ። ሪፍረሽ ኮይኖም ክፃወቱ፣ ተረጋጊኦም ገለ ክፃወቱ እዮም ዝደልዩ። ንሱ ግን ገና ኣብኡ ከይዱ ታሪክ ክሰርሕ ናቱ ኣምቢሽን በቃ ኣይውዳእን እዩ። ኣብኡ ከይዱ ዋላ ሓንቲ ቁመኑ ከይጎደለ ክኸይድ ስለ ዝኸኣለ ሃገራዊት ጋንታ ከዓኒ ብቕዓት እዩ። ነቲ ብቕዓቱ ክሰብርዎ ስለ ዘይከኣሉ ወይ ነቲ ነዊሕ ታሪኹ ኣብ ግምት ኣእትዮም ገለ ኣይኮኑ። በቃ ነቲ ብቕዓቱ ክኽሕድዎ ስለ ዘይክእሉ እዮም ናብታ ናሽናል ቲም ዝፅውዕዎ ዘለዉ። ከምኡ ከም ዘይኮኑ ድማ ብግብሪ ርእየካ ማለት እዩ። ኣብዘን ሕጂ ክልተ ፀወታ ተፃዊታ ኣብተን ክልተ ኣርባዕተ ሸቶታት ኣመዝጊቡ ኣሎ። ንበዓል ደወይ እቲ ዘመዝግቦ ሸቶታት ምናልባት ኣብዛ ትማሊ ሕጂ ተቐዳሚት ፔናልቲ እያ ተኻሊእ ዘመዝገባ ሸቶ ክሳብ ክንደይ ገና ምሻሎ ሸቶ ኣመዛግባ ቦታ ኣተሓሕዛ ጉይኡ ካብቶም ነጥቅዓት ሲ ወሰንቲ ዝገብርዎም ነገራት እንተልዮም ሲ እቲ ዝገብርዎ ጉያ እዩ። ካበይ ናበይ ይጎዩ፣ ከመይ ቦታ ይሕዙ፣ ገና ዋላ ሓንቲ ከይጎደለ ኣብቲ ሸቶታት ምዝጋብ ዘሎ ተፃዋታይ እዩ። ሕጂ ሓደ ካብቲ ዘገርም ስታቲስቲካት ማለት እዩ፣ ድሕሪ 30 ዓመቱ ኣብ ሃገራዊት ጋንታ ሲ ቶታሊ ንሃገራዊት ጋንታ 125 ሸቶታት ኣመዝጊቡ ኣሎ። ዝበዝሐ ሸቶ ኣመዝጋባይ እዩ። ድሕሪ 30 ዓመቱ 73 ሸቶ ኣመዝጊቡ። እቲ 52 ቅድሚ 30 ዓመቱ ከመዝግቦ ከሎስ ድሕሪ 30 ዓመቱ 73 ሸቶታት ኣመዝጊቡ። እዚ ድሕሪ 30 ዓመት ጥራይ ኣመዝጊብዎ ዘሎ ሸቶታት ክንደይ ናይ ዓለምና ብሉፃት ንብሎም ተፃወትቲ ክንዱ ሸቶ ኣየመዝገቡን። ክንድዘን ድሕሪ 30 ዓመት ንዘመዝገቦ ንሱ እየ ዝብለካ ዘለኹ። ኤግዛምፕል ናብዚ እናሃለ ሉዊስ ሱዋረስ 68 ሸቶ ኣመዝጊቡ። ዲዲየር ድሮግባ 65 ሸቶታት ኣመዝጊቡ። ገርድ ሙለር እቲ ኣብ ጀርመን ሲ እቲ ብኣዝዩ ምሻለካ በቲ ዝለዓለ ዝና ዝፍለጥ ሸቶ ኣመዝጋባይ ኣብ ላሊጋ በሎ ኣብቲ ሊግ በሎ ዋላ ኣብ ዓለም ደረጃ ጀርመን ኣብቲ ግዜኡስ ደጋጊማ ዋንጫ ዓለም ተዓወተት ትሉ ግዜ እዩ 68 ኣመዝጊቡ። ዛላታን ኢብራሂሞቪች እቲ ነዊሕ ዕድመ ፀኒዑ ዝበሃል ኣብ ኩዕሶ እግሪ ሓደ ካብኦም እዩ፣ 62 ሸቶታት ኣመዝጊቡ። ዳቪድ ቪያ ንዝክሮ ኢና ኣብ ስፔን ከመይ ዓይነት ኣጥቃዓይ ከም ዝነበረ 59 ሸቶታት ጥራይ ኣመዝጊቡ። ሄንሪ ሃሪ ኬን ስጋብ ሕጂ ኣሎ ግን 59 ሸቶታት ኣመዝጊቡ ኣሎ። ሳሙኤል ኤቶ ካብቶም ዓበይቲ ጥቃዓት ናይ ኣፍሪቃ ንብሎም 56 ሸቶ ኣመዝጊቡ። ቫን ፐርሲ 50። ሮናልዶ ናዛሪዮ እቲ ዓለም ካብ ዝረኣየቶም ቁፅሪ 9 ካብኡ ዝበልፅ የለን ይበሃል ሓቂ 55 ሸቶታት ኣመዝጊቡ። ጋረዝ ቤል 41 ሸቶታት፣ ሮኒ 53 ሸቶታት፣ ሄንሪ ካብቶም ዓለም ዝረኣየቶም ዝበለፁ ስትራይከርስ ንብሎም 51፣ ሳላሕ 51 ሸቶታት ኣመዝጊቡ። ስለዚ እቲ ድሕሪ 30 ዓመቱ ዘመዝገቦ ሸቶስ ክበፅሕዎ ይከኣሉ ኣይኮነን ነቲ ብዙሕ ሸቶታት ክወዳደሩ ሲ ድሕሪ 30 ዓመቱ። ሕጂ ንባዕሉ ኣብቲ ጋንታ ኣብታ ናሽናል ቲም ሲ ከም በዓል ኔቶ፣ ጆታ፣ ራሞስ ዝኣመሰሉ መንእሰያት ሓዊ ሓዊ ዝጨኑ ኣጥቃዕቲ ኮፍ ኣቢሉ እዩ ዝስለፍ ድማ። ሰልጣኑ ከም ዝበልኩካ እዩ። ታሪኹ ርእዩ ዘይኮነስ ኣሚኑ እዩ ዘውርዶ ዘሎ። ምስ ኣውረዶ ድማ ብግብሪ ንሪኦ ኣለና ማለት እዩ። ምናልባት ተዘየመዝግብ ነይሩ ወይ እቲ ዝተዋህቦ እምነት ተደይ ኣብ ግብሪ ተዘየውዕል ነይሩ ብርግፅ እቲ ንዕኡ ናይ ዓለም ሜድያ ስም ሮናልዶ ንምንቃፍ ኣዝዩ ድሉው እዩ። ሓንሳብ ሓንሳብ ክሳብ ቢያዝድ ኮይኑ ዝስምዓካ ኣዝዩ መጥቃዕትታት ክወርድ ኣብ ሮናልዶ ብፍሉይ ንዕዘብ ኢና። እዚ እውን ንባዕሉ እዚ እውን ከይበድሆ መሊሱ ነቲ ከምዚ ዓይነት ነገር ንዕኡስ እቲ ዝመፅእ ነቐፌታ ሓደ መዓልቲ ዳውን ገይርዎ ኣይፈልጥን እዩ። እኳ ዳ ተገልቢጡ ይምልሶ ማለት እዩ። እንጂ ብቐላል እዛ ዝበሉካስ ድሕርታ ናይ ሞሮኮ ስዕረት ርእሱ ድኒኑ ምስ ወፀ ሮናልዶ ካብ ማንቸስተር እውን በቲ ዘጋጠሞ ነገር ምስ ወፀ ገለ ድሕሪኡስ ከምዚ ኢሉ ሮናልዶ ተመሊሱ ብዛዕባ ሪከርድስ ገለ ክንዛረብ ኢና ገለ ኢልናስ ሓሲብና ኣይንፈልጥን መቸም። ግን ጌና ብዛዕባ ሪከርድስ ከም ንዛረብ፣ ብዛዕባ ሸቶታት ከም ንዛረብ፣ ዋላ ኣብቲ ፀወታ እንተትሪኦ እቲ ኣካላዊ ቁመንኡ፣ ፍጥነቱ፣ ምንቅስቃሱ ገለ ከምዚ ዝበልካዮ ምልክታት ሲ የብሉ። ሕጂ ኩዕሶ ሲ የቋርፅ ክኸውን ዝብል ምልክታት ሲ የብሉ። ስለዚ ብጣዕሚ እዩ ዘደንቕ። ንባዕሉ ኣይ ቲንክ ዓንተወይ ይርኢ ነይረ ምስ ሃገራዊት ጋንታ ካብቶም ዝበዝሕ ዓወታት ዘመዝገቡ ንኩሎም እንዳሓለፎም እንዳሓለፎም ከይዱ ንካሲላስ ነይሩ ቅድሚኡ ሓሊፍዎ 122 ግጥማት ሸቶ ብዓወታት ምስ ሃገራዊት ጋንቱ ብዝገበሩ ዓወታት ኣብ ካልኣይ ተሰሪዑ ኣሎ። ራሞስ ጥራይ ተቐድሞ 131 ግዜ ተዓዊቱ ኣሎ። ሶ ንዕኡ እውን ኣብዚ ቀረባ ግዜ ከርክቦ ተኽእሎ ኣሎ። እንድሕር ደኣ ከም ዘለዎ ቀፂሉ ኣብ ዩሮ ክህሉ እዩ ድሕሰብ። ብድሕሪኡ እውን ስጋብ ኣሎ ኣይንፈልጥን ኢና። 859 ሸቶታት ኣመዝጊቡ ኣሎ። ሓቲቶሞ ነይሮም 1000 ተብፅሖ ዶ ትኸውን ሸቶታት ኢሎሞ፣ I'm not sure ግን 900 ዘብፅሖ መስለኒ ኢሉ። ስለዚ ናይ ሮናልዶ ምስጢር ዝዓበየ ምስጢሩ ማለት እዩ ወላ ሓደ እቲ ዲስፕሊን እዩ። ምናልባት ናቹራሊ ናቱ ፀጋ ህልዎ ክኸውን እንዲ ግን ዋላ ብዙሕ ግዜ እቶም ደገፍቲ ሮናልዶ ምስ ደገፍቲ ሜሲ፣ ሜሲ በልፅ ሮናልዶ በልፅ ኣብ ዝብል ክትዕ ስጋብ ሕጂ ኢልካ መደምደምታ ዘይተዋህቦ ክትዕ እቶም ደገፍቲ ሮናልዶ ዘምፅዎ እንታይ እዩ? ሰልፍ ሜኪንግ እዩ፣ ነብሱ ሰሪሕዋ እዩ እዮም ዝብሉ ሮናልዶ ሞር ማለት እዩ ካብ ሜሲ። ሜሲ ተፈጥሮኣዊ ትዕድልቲ ዘለዎ ተፃዋታይ እዩ። ሮናልዶ ግን ነብሱ ሲ ሰሪሕዋ እዩ። ሳክሪፋይስ ገይሩ ብዲስፕሊን ንብዙሓት ተፃወቲ ሲ ኣብነት ክኸውን ዝኽእል፣ ነቲ ኣምቢሽኑ ነቲ ሕልሙ ንምብፃሕ ዝኸፈሎ ዋጋ። ሕጂ ዝበዝሑ ተፃወቲ ንምንታይ እዮም ቀልጢፎም ሓንሳብ ሓንሳብ ካብ ኩዕሶ እግሪ ዝእለዩ እንተልና ይስልችዎም። እቲ ዲስፕሊን ኮይንካ ኣሲርካ ምንባር ሲ ምስ ሰልቸዎም እዮም በቃ ናፅነት ደልዩ ኣኽለኒ በቃ ካብዚ ንላዕሊ ኢሎም ዝገድፍዎ ማለት እዩ። እምበር እቲ ሚልዮናት ምኽፋል ሰሙን ሰሙን፣ ኣሽሓት ምኽፋል ሰሙን ሰሙን፣ ዓመት መፀ ሚልዮናት ምግሓጥ ገለሲ ፀሊኦሞስ ኣይኮኑ። ቲልና እቲ ዓመታዊ እዚ ዓመት ዝሓለፈት ዓመት ሕጂ ንበዝሕ ኣታዊ ዝገበረ ኩዕሶ እግሪ ቀዳማይ ንሱ እዩ ማለት እዩ። ገና ኣብ ስዑዲ ከሎ። ሶ ክርስቲያኖ ሮናልዶ ከምቲ ዝበልናዮ ሓደ ናይ ሸቶታት ማሽን እዩ። ግን ኪኖ እቲ ሸቶታት እሱ ገና ወዲ 39 ዓመት ሕጂ ሕዳር ክኸውን ኢና ንብል ዘለና። ቀሊል ኣይኮነን ማለት እዩ። ስጋብ እውን እውን እንታይ ክርእየና ኣይንፈልጥን። ግን ኣዝዩ ኣዝዩ ኣደናቂ ተፃዋታይ፣ እንኳዕ ኣብ ዘመኑ ከሊናስ ኣስተማቐርናዮ ክትብሎ ትኽእል ተፃዋታይ እዩ። ምናልባት ምሻሎ ገለ ኣብዚ ቀረባ ቅንያት እንተ ደኣ ሰሚዕና ኮይና ዘላታን ሲ ተዛሪቡ ነይሩ ብዛዕባ ሞር ንሜሲ ዝግበረሉ ሓለፋ ደው ክብል ኣለዎ ገለ ዓይነት ዘረባታት ተዘሪቡ ነይሩ ገለ። ሕጂ ንሱ ምሻሎ ከምዚ ኣፍካ መሊእካ ከምዝን ከምዝን ክትብለሉ እኳ ዘይትኽእል እንተኾነ ግን ኣነ ብታ ዝረኣኽዋ ግዜ ንባዕላ ማለት እዩ፣ ብዙሕ ግዜ I don't know እቲ ሞር ኣብ ሶሻል ሜድያ ምህላው ዶ ይኸውን ትብል ገለ፣ ግን ንሱ ከም ተፃዋታይ ምሽ ኦቨር ኮንፊደንት እዩ። ዋላ ኣብቲ ዝህቦ ኢንተርቪዋት ኣብቲ ዝህቦ ኮንፈረንስ ገለ ኣነ ብሉፅ እየ በሃላይ እዩ። ግን እቲ ናቱ ብሉፅ እየ ምባል ግን ኣነ ሕጂ ንምንታይ ኣይፀልኦ እንተልካ ብሉፅ ንክኸውን ዝሰርሕ ተልዩ ያ ብሉፅ እዩ። ብሉፅ እየ ኢልካ ከምዚ ኣለዉ ገለ ተፃወቲ ነው ሓፍ ከይበሉ ንነብሶም ኣብ ገለ ቦታ ዝሰርሕዋ ገለ ከምኡ ይኮነን። ንሱ ይሰርሕ ንነብሱ ኣብ ብሉፅ ሓስባ። ስለዚ ካብታ ብሉፅነት እቲኣ ክትወርድ ፍቓደኛ ኣይኮነን። That's why ሓደ ካብቲ ኣብ ማንቸስተር ሲ ማንቸስተር ምስ እቲ ዓቕማ ምስ ወረደ ገለ ካብ ቻምፒየንስ ሊግ ወፃ ምስ ኮነት ገለ እውን ንባዕሉ እቲ ማንቸስተር ምህላው ደይተዋሕጠሉ ነገር እንታይ እዩ? እቲ ኩሉ ግዜ ኣብ ብሉፅ ደረጃ ክህሉ ዝደሊ ተፃዋታይ እዩ። ጥራይ ግን ንሱ ዘይኮነ ኣብ ቻምፒየንስ ሊግ ምህላው ጥራይ ዘይኮነ ግን ንሱ ኩሉ ግዜ ኣብቲ ሜዳ ክህሉ ዝደሊ ዓቕሙ ዘበለ ወላ ሓንቲ ዘይበቅቕ እቲ ነታ ጋንታ ንምዕዋት ዝከኣሎ ዝገብር ተፃዋታይ ከም ምዃኑ መጠን ንዕኡ እቲ ኮፍ ክብል ተዓዛባይ ክኸውን ገለ ዝወሓጠሉ ኣይኮነን። That's why ከዓ ኩሉ መዛዚኑ ናይ ስዑዲ ሊግ ሲ ኣበይ ደረጃ ክበፅሕ ሕልሚ ከም ዘለዎም ብዝግባእ ስለ ዘረድእዎ እዩ። እዚ ሕጂ ንሪኦ ዘለና ናይ በዓል ኔይማር ናይዞም ኩሎም ዓበይቲ ተፃወትቲ ምኽኣድ ኣብ ፕሮጀክት ናቶም ከም ዘሎ ስለ ዝፈለጠ እዩ ከይዱ እምበር ጃስት ከምቲ ቅድሚኡ ንሕና ዝሓሰብናዮ ወይ ወዲ በቃ ሕጂ ንባዕሉስ ሕጂ እቲ ፀወታታት ናቶም እውን ቀሊል ዘይኮነ እዩ ማለት እዩ። ቀዳማይ ይርኢ ነይረ እተን ክለባት ምስ ዝራኸባ ሲ ንሕና ንፈልጦም ንድነቐሎም ኣብ ኤሮፓ ሽዱሽተ ሸውዓተ ተፃወትቲ ሒዘን ኣለዋ። ስለዚ ቀሊል ዘይኮነ ብድሆታት እዩ እውን ደሎ። ግን ምስ ኩሉ ብድሆታት ከዓ ገና ሸቶ እንዳመዝገበ ኣብኡ እውን እንዳደመቐ ከይዳ ኣሎ ማለት እዩ። ስለዚ ናይ ክርስቲያኖ ክትገልፆ እውን ክብድ ብል እዩ። ኣይውዳእን እዩ ናይ ክርስቲያኖ ሮናልዶ ዳ ከወደአና እዩ ንዓና እምበር። እሞ ብጣዕሚ ኢና ነመስግነካ እምነት ሓወይ፣ ብሽመይ ብሽም ተኸታተልትን ሲነማ ሰመረ የመስግነካ። ናይ ሎማዓንቲ መደብና ድማ ኣብዚ ክንዛዝም ኢና። ምስ ዝነበረ ናይ ቴክኒክ ፀገም ከዓ ክቡራት ተኸታተልትና ይቕሬታ እንዳሓተትና፣ ግን ኣብዚኣ ክብለኩም ዝደሊ ብደይ ብኣኹም ተሳታፍነት ወላ ሓንቲ ክንገብር ስለ ዘይንኽእል ወረ ነይሩ ተዝኸውን ቀደም ሸር ኢልኩሞ ቆራሪፅኩም ዋላ ጎዛዚኹም ኣብ ነፍሲ ወከፍ ገዛ ብDHL ብፌዴክስ ምሰደድኩሞ ነርኩም። እንተ እዚ ስፖርት ግን ዝተሳተፉ ከም ኣብለኩም ፀገም የብለይና። ኣነ ብኣይ ወገን Thank you. Thank you so much. እሞ ብእምነት ብጣዕሚ የመስግነካ። ቴንክ ዩ። ቴንክ ዩ። ሰሰናይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።